بسم سلاسي بسم آب وولد ومنفس قدوس أحدو أملاك آمين. سلام እግዚአብሔር አምላክ ምስኩላትኩም ይኹን ስድራ እግዚአብሔር አምላክ ከመይ ውዒልኩም አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ ጽቡቕ ውዒለ ከምቲ ኣነ ጽቡቕ ዝወዓልክዎ ጽቡቕ ውዒልኩም ክትኮኑ ድማ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ጥቅምቲ ናይ ዕለቱ ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ذكر ጻድቅ ለዓለም ሄሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ወላዲተ አምላክ ቅድስት ድንግል ማርያም አደይ አንደበት ኩንኒ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በዝሎም ማንቲ ወርሓዊ በዓል ዓመታዊ በዓል ናይ ቅድስተ ቅዱሳን ንጽሕተ ንጹሃን ድንግል ማርያም እዩ። ጸሎታን በረኸታን አዶነታን ጣዕሚ ፍቅራን ናይ ቅድስተ ቅዱሳን ድንግል ማርያም ንጽሕቲ ድንግል ወላዲተ አምላክ አዴና መስኩላትና ደቃ ይኹን አሜን። ኢሳን ሓደን ጥቅምቲ አምላክ ብድንግልና ዝወለደት እመቤትና ቅድስት ድንግል ማርያም ብተአምራት ንወዲ መዝሙር ማትያስ ካብ እስር ቤት ዘድሓነትሉ ዕለት እዩ። ከምኡውን ዓብይ ጻድቅ አቡነ አላኒቆስ ዕረፍቶም እዩ። ከምኡውን ነቢይ ቅዱስ ኢዮኤል ዕረፍቱ እዩ። ጎይታና ካብ ሞት ተንስኦ አልዓዛር ናይ ስጉኡ ፍልሰት ኮነ። ከምኡውን በዚ ዕለት ዳግማዊ ቆስጠንጢኖስ ዝተባሃለ ኣብ ናይ ንጉስና ኣብ ናይ አፄ ዳዊት ዘመን ዝነበሩን ምስኦም ድማ ጽቡቕ ርክብ ዝነበሮም ናይ ኢየሩሳሌም አባ ዮሐንስ ዓረፉ። ነቢይ ቅዱስ ኢዮኤል እዚ ቅዱስ ነቢይ ድማ ንደቂ እስራኤል ዝምህርን ዝግስጽን ነበረ። ስለ ጎይታናን አምላኽናን መድኃኒናን ኢየሱስ ክርስቶስ ኣብ ኢየሩሳሌም ምንባርን ናይ ህይወት ትምህርቲ ምምሃሩን ብትንቢት ተዛረበ። ከምኡውን ጎይታና ስለ ዝቕበሎ መከራ ትንቢት ተዛረበ። ኣብ ልዕሊ ሐዋርያትን 72 ኣርድእትን ኣብ ልዕሊ 36 ቅዱሳን ኣንስቲ ናይ መንፈስ ቅዱስ ምውራድ ከምዚ ክብል ተዛረበ። ብስጋዊ ብደማዊ ንኹሉ ሰብ ካብ መንፈሰይ ክሕድረሉ እየ። ኣዋልድ ደቅኹምን ኣወዳት ደቅኹምን ትንቢት ክዛረቡ እዮም። ሓለቓታቶም ሕልሚ ክሓልሙ እዮም። ኣጓብዝኩም ድማ ራእይ ክርኢ እዮም። ኣብቲ ሽዑ ጊዜ ድማ ካብቲ ጎቦታት መዓር ኮረቢት ጸባ ክፈስስ እዩ። ኣብ ጥቓ ቤተ እግዚአብሔር ካብ ዘለው ሃገራት ይሁዳ ኩሉ እቲ ምንጪ ካብ ላዕሊ ናብ ታሕቲ ክፈስስ እዩ። ነቢይ ኢዮኤል ደጊሙውን ምውታት ኣብ ዝትንስእሉ ጊዜ ስለ ዝኸውን ናይ ፍርዲ ሰዓት ትንቢት ክዛረብ ከሎ ፀሓይን ወርሕን ክጽልምቱ እዮም። ከዋኽብቲ ድማ ብርሃኖም ክጠፍእ እዩ በለ። ነቢይ ናይ ትንቢቱ ወርሓት ምስ ፈጸመ ንእግዚአብሔር አገልጊሉ በዛ ዕለት ብሰላም ዓረፈ። ረድኤት በረኸቱ ናይ ቅዱስ ኢዮኤል ነቢይ ይሕደረና ብጸሎቱ ይምሓረና አሜን። ከምኡውን ናይ ኢየሩሳሌም አባ ዮሐንስ ካብ ቁንዓት ክርስቲያን ቤተሰብ ተወሊዶም ንናይ ቤተ ክርስቲያን ትምህርቲ ተማሂሮም ዝዓበዩ ብመዓርገ ቅሽና ንቤተ ክርስቲያን ዘገልግሉ ዝነበሩ አባ ዮሐንስ ብጾምን ብጸሎትን ምጽዋት ብምሃብን ድማ ንድኻታት ብምርዳእ ብስብከቶም ከዓ ብጣዕሚ ይፍለጡ። ድሕሪ ብዙሕ ተጋድልኦም ድማ ሊቀ ጳጳሳት ናይ ኢየሩሳሌም ኮኑ። ሰባት ድማ ስለ ቅድስናኦም ብጣዕሚ ይፈትውዎም ነበር እሞ እዞም ጻድቅ ንእግዚአብሔር ብትግሃት እናኣገልገሉ ከለው ሊቀ ጳጳሳት ናይ እስክንድርያ አባ ማርቆስን አባ ዮሐንስን ናብ ኢትዮጵያ ብምልኣኽ ንአፄ ዳዊት ክልምንዎም ነገርዎም። አስላም ኣብ እስክንድርያ እናዓመፁ ምስ ኣሸገሩ ንጉስ ናይ ኢትዮጵያ አፄ ዳዊት ከይዱ ፈዲዎም ነበረ። ድሕሪኡ ድማ ዳግም አፄ ዳዊት ንአስላም ከይፈድዮም መላእኽቲ ክነግርዎ ንሊቀ ጳጳሳት አባ ማርቆስ ናይ ሃገሩ ምስር ንጉስ ሓተትዎ። አባ ማርቆስ ድማ ናብ ናይ ኢትዮጵያ ንጉስ አፄ ዳዊት ዝለኣኹ ሰባት ካብ መኳንንትን ካብ ኤጲስቆጶሳትን ምስ ናይቲ ሃገር ዓበይቲ ሽማግለታትን ተማኺሩ ንናይ ኢየሩሳሌም አባ ዮሐንስን ንናይ ሃገረ ምስር አባ ሳዊሮስን በኣስተውዓልነቶም ብፍልጠቶምን ብቅድስናኦምን መሪጾም ናብ ኢትዮጵያ ለኣኽዎም። ንሳቶም ድማ ክልተ ቅዱሳን ተኣዘዝቲ ኮይኖም ናብ ሃገርና መጹ። ንጉስ አፄ ካሌብ ድማ ብምምጽኦም ኣብ ዝሰምዐ ጊዜ ብጣዕሚ ደስ ኢልዎ
ንዓሽከራቱ ኣኸትሉ ወፂኡ ከይዱ ኣኽቢሩ ተቐበሎም። ካብኣቶም ድማ በረኸት ተቐበለ። ንሳቶም ድማ ንናይ ኣባ ማርቆስ ደብዳቤ ሃብዎ። ኣፄ ዳዊት ድማ ነቲ ደብዳቤ ተቐቢሉ ኣንቢቡ ንሊቀ ጳጳሳት ተኣዛዚ ቃል ምዃኑ ገለጸሎም። ድሕሪዚ ድማ ኣባ ዮሃንስን ኣባ ሳዊሮስን ናብ ሃገረ ስብከቶምን ህዝቦምን ተመሊሶም ክኸዱ ኣይገደፎምን። ስለ ጣዕሚ ቅድስናኦምን ትምህርቶምን ብጣዕሚ ፈቲዎም እዩሞ ብኡ ድማ ከም መላእኽቲ ኮይኖም እዮም እሞ ድሕሪ ቁሩብ ወርሓት ድማ ንኣባ ዮሃንስ ካብዚ ድኻም ዓለም ከዕርፎም እግዚአብሔር ፈትዩ እዩሞ ንእሽቶ ሕማም ምስ ረኸቦም ዓረፉ። ናይ ኣባ ዮሃንስ ረድኤቶም በረኸቶም ምስ ኩላትና ይኹን ኣሜን። ብጸሎቶም ይምሓርና ኣሜን ኣሜን። ከምኡ ድማ ናይ ቅዱስ ኣልዓዛር ፍልሰተ ስጋሁ። እዚ ቅዱስ ኣልዓዛር ካብ ዝመውት ድሕሪ 4 መዓልቲ ጎይታና ካብ ሞት ዘተንስኦን ተኣምሩ ዝገበረሉን ክኸውን ከሎ ንሱ ድማ ንወንጌል እናሰበኸ ፍሉያት ተኣምራት እናገበረ ንክርስትና ኣሰፋፍሐ። ኣብታ ዝተሸመላ ቆጵሮስ ከተማ ድማ ናይ መጀመርያ ጳጳስ ብምዃን ንእግዚአብሔር ኣገልጊሉ መጋቢት ዕለት 17 ብሰማዕትነት ዓረፈ። ቅዱስ ኣልዓዛር ብሰማዕትነት ምስ ዓረፈ ድሕሪ ብዙሕ ዘመን ካብ ማእከል ነገስታት ክርስቲያን ሓደ ንናይ ቅዱስ ኣልዓዛር ስጋ ኣብ ቆጵሮስ ከም ዘሎ ኣብ ሰምዐ ጊዜ ካብ ደሴት ቆጵሮስ ናብ ቁስጥንጥንያ ፍለሶ። ከፍልስዎ ኣብ ዝፈተው ጊዜ ድማ ኣብ ውሽጢ ዝኸበረ ናይ እምኒ ሳፅን ኮይኑ ኣብ ውሽጢ ምድሪ ተቐቢሩ ረኸብዎ እሞ ኣብ ልዕሊኡ ድማ ከምዚ ዝብል ጽሑፍ ነበረ። እዚ ኣብ ውሽጢ መቃብር ዘሎ ድሕሪ 4 መዓልቲ ካብ ሙታን ፈልዩ ንዘተንስኦ ክብሪ ይኹን እሞ ፈታዊ ናይ ጎይታናን ኣምላኽናን ኢየሱስ ክርስቶስ ዝኾነ ናይ ቅዱስ ኣልዓዛር ስጋ እዩ። እዚ ጽሑፍ ኣብ ዘንበቡ ጊዜ ደስ ኢልዎም ተሸኪሞም ናብ ሃገረ ቁስጥንጥንያ ወሰድዎ። ኩሎም ካህናት ድማ ብዝማሬ ብኽብሪ ተቐበልዎ እሞ ኣብ ጽቡቕ ቦታ ኣቐሚጦም በዛ ዕለት በዓል ገበርሉ። ረድኤት በረኸቱ ናይ ቅዱስ ኣልዓዛር ምስ ኩላትና ይሕደር ኣሜን። ብጸሎቱ ይምሓረና ኣሜን። ሐዋርያ ቅዱስ ማትያስ ኣብ ክንዲ ናይ ኣስቆሮታዊ ይሁዳ ምስ ተተክአ ሰብ ናብ ዝበልዑ ሰባት ሃገር ድማ ከይዱ ወንጌል ምእንቲ ክሰብኽ ዕጫ በጽሖ። እዚ ሃገር ድማ እስኩቴስ ዝተባሃለት ናይ ሩስያ ክፍሊ ከም ዝኾነት ናይ ቤተ ክርስቲያን ታሪኽ ጸሓፍቲ ይዛረቡ። ማትያስ ናብዞም ሰብ ዝበልዑ ሰባት ሃገር ምስ በጽሐ ዓይኑ ኣውፂኦም ኣሰርዎ። ምግቦም ድማ ናይ ጋሻ ሰብ ስጋ እዩ። ብናይ ልምዶም መሰረት ጋሻ ሰብ ገና ምስ ሓዝዎ ዓይኑ ኣውፂኦም ናብ እስር ቤት እዮም ዘእትውዎ። ስጋብ 30 መዓልቲ ድማ ሳዕሪ እንዳብልዑ የቐምጥዎ። ኣብ መበል 30 መዓልቲ ድማ ካብ እስር ቤቶም ኣውፂኦም ሓሪዶም ይበልዕዎ። ንሐዋርያው ቅዱስ ማትያስ ግን ድማ ከም ስርዓቶም ዓይኑ ኣውፂኦም ኣሲሮሞ ከለው 30 መዓልቲ ከይተፈጸመ እዩ ጎይታና ንሐዋርያ እንድርያስ ተገሊጹ ከይዱ ንማትያስ ምእንቲ ከድሕኖ ዝነገሮ። ጎይታና ንቅዱስ እንድርያስ ተገሊጹ ሰብ ዝበልዑ ሰባት ንማትያስ ሒዞም ኣሲሮሞ ኣለውሞ ድሕሪ 3 መዓልቲ ድማ ካብ እስር ቤቶም ከውፅእዎ ስለ ዝኾኑ ንስኻ ሕጂ ናብቶም ሰብ ዝበልዑ ሰባት ኪድ ኣብ ዝበሎ ጊዜ እንድርያስ ድማ ንጎይታና ጎይታይ ፈጣሪየይ 3 መዓልቲ እንተተሪፍዎ ከመይ ገይረ ክበጽሕ ይኽእል? ነገር ግን ፈጢኑ ዘውፅኦ ካብ መላእኽቲ ንሓደ ለኣኽ እምበር በሎ። ጎይታና ድማ ኣነ ነቲ ሃገር ንባዕላ ምስ ህዝባ ናብዚ ንዒ እንተይለያ ናብዚ ትመጽእ እያ። ሕጂ ግን ፍቓደይ ንስኻ ምስ ደቂ መዛሙርትኻ ክትከይድ እዩ። ጽባሕ ንግሆ ድማ ተላዒልኩም ናብቲ ባሕሪ ኺዱ ዝተቐረበት መርከብ ድማ ክትረኽቡ ኢኹም በሎም። ጎይታናን እንድርያስ እዚ ምስ ነገሮ ብኽብሪ ዓረገ። ኣብ ዝወግሐ ጊዜ ድማ እንድርያስ ምስ ደቂ መዛሙርቱ ተላዒሉ ናብቲ ወደብ በጽሐሞ ብጽቡቕ ዝተቐረበት መርከብ ድማ ረኸበ። ጎይታና ድማ ብሊቀ ሃመር ካብቴን ኣምሳል ተገልጸሉ። ነገር ግን እንድርያስ ኣይፈለጦን ስለ ዝነበረ
ሊቀ ሃመር ሰላም ንዓኻ ይኹን በሎ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ናይ እግዚአብሔር ሰላም ይሕደርካ በሎ። እንድርያስ ድማ በዚ መርከብ ናበይ ትኸይድ ኣለኻ ምስ በሎ ጎይታና ድማ ሰብ ናብ ዝበልዑ ሰባት ሃገር ይኸይድ ኣለኹ በሎ። እንድርያስ ድማ ሓወይ ምሳኻ ምእንቲ ክትማልአኒ ይልምነካ ኣለኹ በሎ። ብሊቀ ሃመር ኣምሳል ዝተገልጸሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ናብታ መርከብ ምሳደየቦም ክጓዓዙ ከለዉ ንእንድርያስ ጎይታኻ እንታይ ሓይሊ ገበረ በሎ። እንድርያስ ድማ ጎይታና ዝገበሮ ተኣምራት ድማ ክነግሮ ጀመረ። ምክንያቱ ምስ ጎይታ ከም ዝዛረብ ዘሎ ኣይፈለጠን ነበረ እሞ ድሕሪኡ እቲ ሊቀ ሃመር ከም ዝድቅስ ሰብ ኮነ። ኣብቲ ግዜ ድማ እንድርያስን ደቂ መዛሙርቱን ደቀሱ። ሽዑ ጎይታና ንእንድርያስ ደቂ መዛሙርቱን ምእንቲ ክሽከምዎም ንመላእኽቲ ኣዘዞም እሞ ወሲዶም ድማ ካብቲ ባሕሪ ወፃኢ ኣቐመጥዎም። ካብ ድቃሶም ኣብ ዝነቕሑ ግዜ ድማ መርከብ ኣይረኸቡን። እንድርያስ ድማ ናይታ መርከብ ሊቀ ሃመር ዝነበረ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምዃኑ ፈለጠ እሞ ንደቁ ድማ ነገሮም። እንድርያስ ድማ ሽዑ ክጽሊ ኣብ ዝጀመረ ግዜ ሕጂ እውን ጎይታና ተገሊጹ ፍትወይ እንድርያስ ኣይትፍራሕ ኣነ እዚ ገይረልካ ኣለኹ እሞ ወላ ሓንቲ ዝሰኣነኒ ነገር ከም ዘየለ ትፈልጥ ኢኻ። ሕጂ ድማ ናብቲ እስር ቤት ከይድካ ንማትያስን ምስኡ ዘለውን ሰባትን ንኹሎም ኣውፃእዮም በሎ። እንድርያስ ድማ ደቁ ሒዙ ናብታ ከተማ ብምእታው ማትያስ ናብ ዝተኣሰረሉ እስር ቤት ምስ በጽሐ እቲ እስር ቤት በርሀ ባዕሉ ድማ ተኸፍተሉ። ንማትያስ ምስ ደቂ መዛሙርቱ ኣብቲ ውሽጢ እስር ቤት ረኸቦም እሞ ሰላምታ ምስ ተዋሃቡ ብዙሕ ኣዕለሉ። እንድርያስ ድማ ንማትያስ ድሕሪ 2 መዓልቲ ያውፅኦም ከም እንስሳ ሓሪዶም ክበልዑኒ እዮም በልካ። ብጎይታና ዝረአናያ ነታ ምስጢር ደረሳዕካያ ኣብ ዝተዛረብክዋ ግዜ ሰማይን ምድርን ይናዋወጽ እዩ እኮ በሎ። ማትያስ ድማ ጎይታና ከም ኣባጊዕ ናብ ማእኸል ተኻሉ ክልእኸኩም እየ ኢሉ እዩ እሞ ናብዚ እስር ቤት ኣብ ዘእተውኒ ግዜ ጎይታና ተገሊጹ ንስኻ መጺኻ ከም ተድሕነኒ ገሊጹለ እዩ። ሕጂ ድማ እትገብሮ ኣስተውዕል በሎ። እንድርያስ ድማ ናብቶም እስራት ኣብ ዝተመልከተ ግዜ ከም እንስሳ ሳዕሪ ክበልዑ ከለዉ ኣብ ዝረኣየ ብጣዕሚ ብምሕዛን ኣልቀሰ። ንሰይጣን ድማ ምስ ሰራዊቱ ኣሰሮ። ድሕሪኡ 2 ሃዋርያት ተሲኦም ምስ ጸለዩ የዳዎም ኣብ ልዕሊ እቶም እስራት ኣብ ዝጸዓኑ ግዜ ናብ የእምሮኦም ተመልሱ። ካብቲ ከተማ ወፂኦም ኣብኡ ብሓድነት ምእንቲ ክቕመጡ ኣዘዞም እሞ ወፂኦም ኣብቲ ናይታ ከተማ ጎደና ተቐሚጦም እቲ ዝኸውን ምክትታል ጀመሩ። ሰብ ዝበልዑ ናይታ ሃገር ሰባት ከም ልማዶም ንዝበልዕዎ ታረኛ ሰብ ካብቲ እስር ቤት ከምጽኡ ኣብ ዝመጹ ግዜ ናይቲ እስር ቤት ኣንፈት ተኸፊቱ እቶም እስራት ድማ ኣምሊጦም ከም ዝወፁ ተመልከቱ። በዚ ግዜ ድማ ሰይጣን ሰብ መሲሉ ተገሊጹ ነዚ ዝገበሩ ሃዋርያት እዮም ብምባል ነገሮም። ንሶም ድማ ንኽልቲኦም ሃዋርያት ሒዞም ብምእሳር ኣብቲ ከተማ እንዳጎተቱ ኣዘርዎም። ኣብ እስር ቤት እንዳሓደሩ ድማ ስጋብ 3 መዓልቲ ከምዚ ገበርዎም። ደሞም ድማ ኣብ ልዕሊ ምድሪ ከም ማይ ፈሰሰ። እንድርያስን ማትያስን ድማ ጸሎት ምስ ገበሩ ሓንቲ ናይ እምኒ በረድ ዓንዲ ካብ ስሩ ናይ ጥፍኣት ማይ ፈሊቑ ነታ ከተማ ምእንቲ ክልቕልቓ ኣዘዙ። ከም ዝኣዘዝዎ ድማ ኣብ ትሕቲ እምኒ በረድ ዓንዲ ብዙሕ ማይ ፈሊቑ ነቶም ኣብታ ከተማ ዘለዉ ሰባት ምእንቲ ከስጥሞም ገንፈለ። ደቂ እታ ዓዲ ሰባት ድማ ሃዲሞም ካብታ ከተማ ንምውፃእ እንተፈተኑ እቲ ማይ ግን ስጋብ ክሳዶም ኣስጢሙ ሓዞም እሞ ብዙሓት ድማ ሞቱ። ድሕሪኡ ወይልና እዚ ኩሉ ዝበፅሓና በዞም ዝተመርፁ ሰባት ምክንያት እዩ፣ ንሕና ድማ ብኣምላኾም ክንኣምን ኢና በሉ። እንድርያስ ድማ ነቲ ማይ ምእንቲ ክጎድል ኣዘዞ። ከም ዝኣዘዞ ድማ ጎዲሉ ጠፈ። ደቂ እቲ ሃገር ሰባት ናብቶም ሃዋርያት እንተመፁ እቶም ሃዋርያት ቆይሞም ክጽልዩ ረኸብዎም እሞ ይቕረበሉልና ኢሎም ለመንዎም። ሃዋርያት ድማ ብያው እግዚአብሔር እመኑ እምበር
ኣይትፍርሑ በሎም። እንድርያስን ማትያስን ድማ ደጊሞም ናብ ጎይታና ጸልዮም ኣብ ውሽጢ ማይ ሰጢሞም ንዝሞቱ ብዙሓት ከም ዝትንስኡ ገበሩ። ሰብ ዝበልዑ ደቂ እቲ ዓዲ ድማ ኣእምሮኦም ተመሊሱሎም ናብ ናይ ቀደሞም ኣርኣያ ሰብ ተመልሱ። ምክንያቱ ኣቐዲሙ ሰይጣን ሓዲርዎም ስለ ዝነበረ እምበር ሕጂ ግን ናይ ዝቐደመ ናይ ኣራዊት ጠባዮም ርሒቁሎም ሰብ ዝበልዖ ምግቢ ዝምገቡ ለውሃት ሰባት ኮኑ። ድሕሪኡ ክልቲኦም ቅዱሳን ሐዋርያት ንኹሎም በአብ በወልድ በመንፈስ ቅዱስ ስም አጠመቅዎም። ስጋውን ደሙን ድማ አቀበልዎም። ቤተ ክርስቲያን ሰሪሖምሎም ድማ ሕግን ስርዓትን ኩሉ አስተምሃርዎም። ካብ ትእዛዞም ምእንቲ ከይናወፁ መኺሮም ዝቐንዐት ሃይማኖት አጽንዑሎም። ሐዋርያት ድማ ሐዋርያት እንዳመሃርዎም 30 መዓልቲ ምስኦም ምስ ተቐመጡ አገልጋሊ ኤጲስቆጶሳት ካህናትን ዲያቆናትን ሸሙሎም። ዝኸበሩ ቅዱሳን ሐዋርያት ብዙሕ ተአምራት ገበሩ። ንኹሎም ሕሙማት ፈወሱ። ድሕሪኡ እንድርያስ ምስ ደቂ መዛሙርቱ ናብ ሃገረ ግሪክ ተመልሰ። ናብ ዝኸበሩ ሐዋርያት ረድኤት በረኸቶም ይሕደረና፣ ብጸሎቶም እውን ይምሓረና አሜን። ጥቅምቲ 21 ዝኽበሩ ዓመታዊ ናይ ቅዱሳን በዓላት እግዝእትነ ማርያም ወላዲተ አምላክ፣ ቅዱስ አልዓዛር ሐዋርያ፣ አባ ዮሐንስ ዘኢየሩሳሌም፣ ቅዱስ ኢዮኤል ነቢይ፣ ቅዱስ ማትያስ ረድእ። ወርሓዊ በዓላት ድማ አበው ጎርጎርዮሳት፣ አባ መእምነ ድንግል፣ አባ ዓምደ ስላሴ፣ አባ አሮን ሶርያዊ፣ አባ መርትያኖስ፣ አቡነ በጸሎተ ሚካኤል አሜን። ጎይታ ኢየሱስ ድማ እንተ ተአምንስ ክብሪ አምላኽ ክትርእዩ ኢኹዶ ኣይበልኩኽን በላ። እዚ ምስ በለ ዓዊሉ ብዓብይ ድምፂ አልዓዛር ንዓ ናብ ገዳም ውፃእ በለ። እቲ ምውት ብጉንዙ ኣእዳውን ኣእጋሩን ብእስሩ ገጽውን ብዓለባ ተጎንጊኑ ከሎ ወፀ። ጎይታ ኢየሱስ ድማ ፍትሕዎ እሞ ይኺድ ሕደግዎ በሎም። ዮሐንስ ምዕራፍ 11 ካብ ፍቕዲ 40 ክሳብ ፍቕዲ 44 አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ንዓለም የሉ፣ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን ወአሜን። ወለኩለ መላእክተ ሰማይ ዝወደቀ ዝነጠበ ኩሉ በአፈ ቅዱሳን ትጓል መላእክት ታረመልይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰለነ ኢታብአነ እግዚኦ ዝተመሰሉት አላ አድኅነነ ወባልሐነ ኩሉ እኩይ መዚአከ እቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህልናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርስኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማኅፀነ በኪ ተማኅፀነ በክዳንኪ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።